ሰዓት 9 ኮይኑ ዜናዊ መሰናድኦና ንፍልም ኣሎና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሶኒ 12 ግንቦት ዝተዳለወ ዜናታት ውሽጢ ሃገርን ወጻእን ሒዘልኩም ቀሪበ ዘለኹ እስጢፋኖስ ግርማይ እየ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ክፍልም። መደባት ጽምብል መበል 34 ዓመት መዓልቲ ናጽነት ከም እተጻፈፈ ኣምባሳደር ዘመደ ተኽለ ሓቢሮም። ባይቶ ዞባ ደቡባዊ ቀይሕ ባሕሪ መበል 21 ምዱብ ኣኼብኡ ኣብ ዓሰብ ኣቃኒዑ። ኣብ ዝሓለፈ 34 ዓመታት ዝተሰርሓ ከዘንቲ ማይ ኣብ ሕርሻዊ ልምዓት ዓቢ ድርኺት ከም ዝፈጠራ ተገሊጹ። ኣሜሪካን ቻይናን ኣብ ንሓድሕደን ዝወሰንኦ ቀረጽ ብ115 ሚእታዊት ከጉድልኦ ተሰማሚዐን። ኣሜሪካ ንዩክሬን ተወሳኺ ወተሃደራዊ ደገፍ ከም እትገብረላ ሓቢራ። ዕጡቕ ሰልፊ ሰራሕተኛታት ኩርዲስታን ማለት PKK ኣንጻር መንግስቲ ቱርኪ ዘካይዶ ዕጥቃዊ ቃልሲ ደው ከብሎ ወሲኑ። ዝርዝር ዜና። ጽምብል መበል 34 ዓመት መዓልቲ ናጽነት ንምድማቕ ብደረጃ ሃገር ክግበር ዝጸንሐ ምድላዋት ከም እተጻፈፈ ተሓቢሮም። ጋዜጠኛ ሳሙኤል ሃብተ ሚካኤል ብመልክዕ ጸብጻብ ንዘዳለዎ ትሕዝቶ ገረ መስቀል ገረዝግሄር ከቕርበልና እዩ። መስመርና ድርዕና ብዝብል ቴማ ዝጽምበል መበል 34 ዓመት መዓልቲ ናጽነት ንምምዕራግ ክካየድ ዝጸንሐ ኩሉ መዳያዊ ምድላዋት ከም ዝተጻፈፈ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ገሊጹ። ንኤሪና ኣብ ዝሃቦ ሓበሬታ ኣምባሳደር ዘመደ ናይ ሎሚ ዓመት ምድላዋት ካብ ናይ ዝሓለፈ ዓመታት ኣቐዲሙ ከም ዝፈለመ፣ እቲ መደባት ድማ ኣብ ሰለስተ ምድባት ከፋፊልካ ክረአ ከም ዝከኣል ብምጥቃስ፣ ኣብ ኣስመራ ካብ 16 ክሳብ 23 ጉንበት ዝቕጽል ቅነ ናጽነት፣ ከምኡውን ኣብ ዞባታት ዝካየድ ንጥፈታትን ኤርትራውያን ማሕበረ ኮማት ኣብ ወጻኢ ዘካይድኦ መሰናድኦታትን ከም ዘጠቓልል ኣረዲኡ። መደባት ቅነ ናጽነት ድሮ ይካየድ ከም ዘሎ ብምሕባር ድማ፣ ካብ ክልተ ኣዋርሕ ኣትሒዙ ዝፈለመ ስፖርታዊ ውድድራት ዋንጫ ናጽነት ኣብ ዞባታት፣ ከምኡውን ብ7 ጉንበት ዝጀመረ ቅነ ኣብያተ ትምህርቲ ዞባ ማእከል ይቕጽል ከም ዘሎ ኣብሪሁ። ኣብ ኣስመራ ዝካየድ መደባት ኣመልኪቱ ድማ፣ 16 ጉንበት ንህጻናት ዝኣመተ ባህላዊ ምዝንጋዕ ኣብ ሜዳ ባሕቲ መስከረም፣ 17 ጉንበት ንስንኩላን ዝዓለመ ሙዚቃዊ ትርኢት ኣብ ሜዳ ባሕቲ መስከረም፣ 18 ጉንበት ባህላውን ስነ ጥበባውን መደብ ኣብ ሲነማ ሮማ፣ 19 ጉንበት ብደረጃ ዞባ ህዝቢ ዝሳተፎ ካብ ከባቢ ሽዳ ተበጊሱ ኣብ ሜዳ ባሕቲ መስከረም ዝዛዘም ባህላዊ ትሕዝቶ፣ 21 ጉንበት ድማ ጉጅለ ባህሊ ኡሙጃ ናይ ደቡብ ኣፍሪቃ እተቕርቦ መደብ ኣብ ባሕቲ መስከረም ከም ዝቐርብ ኣገንዚቡ። ብዘይካዚ ብ22ን 23ን ጉንበት ኮማዊ ዳሳትን ኣብ ጎደና ሓርነት ብ12 ጉጅለታት ባህሊ ዝቐርብ ሙዚቃዊ ምርኢትን፣ 23 ጉንበት ንምቕባል መዓልቲ ናጽነትና ዘበስር ርሽት ናይ ምትኳስ መደብ፣ 24 ጉንበት ድማ ወግዓዊ ጽምብል ኣብ ስታድዮም ኣስመራ ከም ዝካየድ ኣምባሳደር ዘመደ ሓቢሩ። ኣብ ዓንኬል መስመርና ድርዕና ተዳልዮም ዘለዉ መደባት ኣብ ንቕሓት ዝተመርኮሰ መኸተ ህዝቢ ኤርትራ፣ ከምኡውን ንዝተኸፍለ መስዋእትን ሓድነትን ዘንጸባርቑ ምዃኖም ብምጥቃስ፣ ህዝቢ ኤርትራ ሃገራዊ በዓላቱ ንምድማቕ ጻውዒት ዘየድልዮ እኳ እንተኾነ፣ ከም ወትሩ ውዳቤታቱ ኣወሃሂዱ ብዝማዕረገ ንምጽንባሉ ክነጥፍ ኣዘኻኺሩ። እዚ ከምዚ ኢሉ እንከሎ፣ ምስ ጽምብል ናጽነት ብዝተሓዝ ሃገራውያን ጋንታታት ኤርትራ፣ ኒጀርን ደቡብ ሱዳንን ዝሳተፍኦ ውድድር ኩዕሶ እግሪ ከም ዝህሉ ኣምባሳደር ዘመደ ተኽለ ብተወሳኺ ኣነጺሩ። ነመስግነካ ገረመስቀል ገረዝጊሄር። ጎኒ ጎኒ እዚ እውን ብምኽንያት ጽምብል ናጽነት ዝተዳለወ ንቓልስናን ገስጋስ መደባት ልምዓትናን በብመድረኹ ዘንጸባርቕ መደባት ሰነዳዊ ፊልምታት፣ ከምኡ እውን ብሃገራዊ ሽማግለ በዓላት ዝተዳለወ መሰናድኦታት ዝምልከት ምስ ግዜ ጻዕቑ እናወሰኸ ዝኸይድ መደባትን ዓንቀጻትን ብኹሉ ማዕከናት ዜና ሃገርና ካብ 10 ግንቦት ክቐርብ ጀሚሩ ኣሎ። ናብ ካልእ ዜና ምስ እንሰግር፣ መበል 21 ስሩዕ ኣኼባ ባይቶ ዞባ ደቡባዊ ቀይሕ ባሕሪ ብ10 ግንቦት ኣብ ከተማ ዓሰብ ተኻይዱ። ኣብቲ ሓለፍቲ ዝተፈላለያ ኣካላት መንግስትን ግንባርን እውን ዝተሳተፎ ኣኼባ፣ ኣቦ ወንበር ባይቶ ኣቶ ዓሊ ኑር ዓሊ ኣብ ዘስምዖ ቃል፣ ኣብ ዝሓለፈ ዓመት ሳላ ውሁድ ተሳትፎ ኣካላት መንግስትን ባይቶን ውጽኢታዊ ስራሕ ከም እተሰላሰለ ብምጥቃስ፣ ኣብ መጻኢ ብዝለዓለ ክቕጽል ከም ዘድሊ ኣገንዚቦም። ንስዒቡ ኣብ ዝርግሐን ተጠቃምነት ትካላት ማሕበራዊ ኣገልግሎትን ብሓፈሻ፣ ቀረብን ዝርግሐን ጽሩይ ዝስተ ማይ፣ ኣገልግሎት ትምህርትን ጥዕናን፣ መደባት ሕርሻን ሃብቲ ባሕርን፣ ከምኡ እውን ኣብ ህዝባዊ ምዝገባ ዝተዓመ ስራሕ ምስናይ ብልጫታቱን ድኻማቱን ብዝገልጽ ጸብጻባት ብዝምልከቶም ቀሪቡን ተዘትዩሉን። ኣብ እቲ ጸብጻብ ተሳታፍነት ተምሃሮ ኣብ መኣዲ ትምህርቲ መጠናዊ ዕቤት የመዝግብ እኳ እንተሎ፣ ኣብ ደቂ ኣንስትዮ ግና ገና ጻዕሪ ከም ዝሓትት፣ ኣብ መዳይ ጥዕና ተጠርዩ ዘሎ ንቕሓት ንተጠቃምነት ከም ዘዕብዮ፣ ከምኡ እውን ተራን ኣበርክቶን ህዝቢ ኣብ ልምዓታዊ መደባት ብፍላይ ከኣ ኣብ ምስራሕን ምጽጋንን ዛላታትን ከትርታትን መጠነ ንኡስ ዲጋታትን መገብቲ ጽርግያታትን ዝምስገን ምዃኑ ተገሊጹ። ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይ ኣብ ዝሃቦ መዛዘሚ ቃል፣ ኣኼባ ባይቶ ጸገማት ብዕምቆት ተገምጊሞም፣ ኣገደስቲ ለበዋታትን ውሳነታትን ዝሓልፈሉ ስለ ዝኾነ፣ ምምሕዳራት ንትግባርኡ ክጽዕሩ ኣዘኻኺሮም። ባይቶ ኣብ መወዳእታ ተጠቃምነት ኣገልግሎት ጥዕና ንምዕባይ ኣቐዲሞም ዝወጹ መምርሒታት ብምልኣት ክትግበሩ፣ ንጥፈታት ምዕቃብ ማይን ሓመድን ብዝለዓለ ክቕጽል፣ ከምኡ እውን መነባብሮ ህዝቢ ዘመሓይሽ ተበግሶታትን ስጉምትታትን ክውሰድ ዝብል ለበዋታት ኣሕሊፉ። ኣብ ዝሓለፈ ናይ ናጽነት ዓመታት ኣብ መላእ ሃገር ዝተዘርሐ ኣስታት 840 ከዘንቲ ማይ ኣብ ሕርሻዊ ልምዓት ዓቢ ድርኺት ከም ዝፈጠራ ተገሊጹ። ብህዝባዊ ርክባት ሚኒስትሪ ሕርሻ ዝተዳለወ ትሕዝቶ ብመልክዕ ጸብጻብ ተወሃሂዱ ኣሎ። ሚካኤል ሓድጉ ከቕርበልና እዩ። መንግስቲ ኤርትራ ብገዛእ ዓቕሙን ምስ ናይ ልምዓት መሻርኽቲ ብምትሕብባርን ኣብ ዝሓለፈ 34 ናይ ናጽነት ዓመታት ዝሰርሐን ከዘንቲ ማይ ኣብ ሕርሻዊ ልምዓት ብሓፈሻ፣ ኣብ ልምዓት ኣሕምልትን ፍረታትን ድማ ብፍላይ ልዑል ግደ ከም ዝገበራ ሚኒስትሪ ሕርሻ ሓቢሩ። ብመሰረት ጸብጻብ እቲ ሚኒስትሪ፣ ኣብ ፈለማ እዋን ናጽነት ኣስታት 130 ጥራይ ዝነበረ ቁጽሪ ዲጋታት ኣብዚ እዋን ብሽዱሽተ ዕጽፊ ብምውሳኽ ናብ ኣስታት 840 ክብ ከም ዝበለ ተፈሊጡ። እዘን ካብ ደረጃ ስትራቴጂያውያን ዲጋታት ክሳብ መጠነ ንኡስ ዲጋታትን ዲጋ ከትርን ዝዝርግሓ ከዘንቲ ማይ፣ ኣብ ርእሲ እቲ ንሰብን ጥሪትን ዝፈጠርኦ እፎይታ፣ ንልምዓት ኣሕምልቲ ብሽዱሽተ ዕጽፊ፣ ንልምዓት ፍረታት ድማ ብ71 ዕጽፊ ከም ዘዕበዮ እቲ ጸብጻብ ይጠቅስ። ኣብ መላእ ሃገር ዝርከቡ ተጠቀምቲ ኣብ ዝሃቦ ርእይቶ፣ እዘን ድሕሪ ናጽነት ዝተሰርሓ ዲጋታት ኣብ ሰብን ጥሪትን ከምኡ እውን ኣብ ምስፋሕ ጀራዲንን መስኖኣዊ ልምዓትን ዓቢ ድርኺት ይፈጥራ ምህላወን እዮም ዝገልጹ። ኤርትራ እትርከበሉ ክፋል ዓለም ንደርቅን ምድረ በዳነትን ዝተቓልዐ ብምዃኑ፣ መንግስትን ህዝብን ኤርትራ ንንጥፈታት ምዕቃብ ሓመድን ማይን ካብ ቀንዲ ቀዳምነታቶም ሰሪዖም ይሰርሑሉ ከም ዘለዉ ዝፍለጥ እዩ። በዚ መሰረት፣ ኣብ ዝሓለፈ 34 ዓመታት ልዕሊ 276,000 ሄክታር ኣብ መሬት ሕርሻ፣ ልዕሊ 129,000 ሄክታር ድማ ኣብ ማይ ኩዖታት ሰፊሕ መደባት ምዕቃብ ሓመድን ማይን ከም እተዓመ ጸብጻባት ይሕብሩ። ክብረት ይሃበልና ሚካኤል ሓድጉ። ባህላውን ስፖርታውን ፈስቲቫል ተምሃሮ ንሃገራዊ ጥምረት ብዝብል ቴማ ብ9 ግንቦት ዝተኸፍተ ፈስቲቫል ተምሃሮ ዞባ ደቡብ ትማሊ 11 ግንቦት ኣብ ስታዲየም መንደፈራ ብውዕውዕ መንፈስ ተዛዚሞም። ኣብዚ ብመልክዕ ውድድር ዝተኻየደ ባህላውን ስፖርታውን ንጥፈታት ብሓፈሻ፣ ኣብ መዳያት ትምህርቲ፣ ምህዞን ሰንዓን ድማ ብፍላይ ዝተራእየ ተሳታፍነት ዘመጎሱ ኣካየድቲ፣ ኣብ ባህላዊ ትሕዝቶ ብሄረ ሳሆ ዝተገብረ ውድድር ኣዝዩ መሳጢ ከም ዝነበረ ገሊጾም። ሓላፊ ጨንፈር ትምህርቲ ዞባ ደቡብ መምህር ህብተዝጊ ኪዳነ ኣብ ዘስምዖ መዕጸዊ ቃል፣ እቲ መደብ ኣብ ውሽጢ መድረኽ መኸተን ልምዓትን ከም ኣካል በዓል ናጽነት ምክያዱ ፍሉይ ከም ዝገብሮ ብምግላጽ፣ ንዓወቱን ድምቀቱን ኣበርክቶ ንዝገበሩ ኣመስጊኖም። ኣብቲ ኣጋጣሚ ብውልቅን ብጋንታታትን ዝተዓወቱ ናይ ገንዘብ፣ ዕጥቅን ዋንጫን ሽልማት ተዓዲሎም። ካብ 12 ንኡሳን ዞባታት ዝመጹ ኣስታት 1000 ተምሃሮን 100 ኣለይትን ዝተሳተፍዎ ፌስቲቫል ተምሃሮ ዞባ ደቡብ፣ ግጥማት ኩዕሶ እግሪ፣ መርበብን ሰኪዐትን፣ ከምኡውን ውድድር ድራማ፣ ሓፈሻዊ ፍልጠት፣ ቅብኣ፣ ሙዚቃ፣ ግጥሚ፣ ክትዕ፣ ምህዞን ሰንዓን ዘጠቓለለ እዩ ነይሩ። ብኻልእ ወገን፣ ሃማመተኤ ጨንፈር ዞባ ጋሽ ባርካ ውዳበ መንእሰያት ብምሕያል፣ ተራኦም ኣብ መደባት ልምዓት ንምዕባይ ዘካየዶ ቅነ ውዳበታት፣ ንቕሓትን ብቕዓትን መንእሰያት ኣብ ምዕዛዝ እወታዊ ተራ ከም ዘለዎ ተገሊጹ። እቲ ተምሃሮ ማእከላይን ካልኣይን ደረጃ መንእሰያት ሰራሕተኛታትን ዝተሳተፍዎ ቅነ፣ መንእሰያት ዝንባለታቶም ዘንጸባርቕሉን ተመክሮታት ዝለዋወጡሉን ባይታ ከም ዝኾነ፣ ሓላፊ ሃማመተኤ ኣብ ንኡስ ዞባ ኣቑርደት መንእሰይ ያሲን መሓመድ ኑር ሓቢሩ። ጨንፈር ሃማደኤ ዞባ ማእከል ካብ 22 ናይ ካልኣይ ደረጃ ኣብያተ ትምህርቲ ንዝተዋጽኣ 30 መምህራን ደቂ ኣንስትዮ ወከልቲ ማሕበር ብ9ን 10ን ግንቦት ኣብ ኣስመራ ስልጠና ወዲቡ። እቲ ብሰብ ሞያ ጥዕና ዝተዋህበ ስልጠና ኣብ ምክልኻል ተመሓላለፍቲ ሕማማት ብሓፈሻ ዓሶን HIV ኤድስን ዘተኮረ እዩ ነይሩ። ኣብ ሃማደኤ ዞባ ማእከል ሓላፊት ጨንፈር ማሕበረ ቁጠባዊ ኣገልግሎት ወይዘሮ ኤልሳ ገብረሃንስ ኣብ ዘስምዐቶ ቃል፣ እቲ ስልጠና እተን ኣባላት ዘድሊ ፍልጠት ሰኒቐን ኣብ ተምሃሮአን ንምስራጹ ከም ዝኾነ ኣብሪሃ። ሓላፊ ጨንፈር ሃማደኤ ዞባ ማእከል ወይዘሮ ኣለም በላይ ኣብ ዘስምዐት ኣብ መወዳእታ፣ ተምሃሮ እሩም ስነ ምግባራውን ልዑል ጥዕናዊ ንቕሓትን ንኽውንና ተራ መምህር ወሳኒ ስለ ዝኾነ ሰልጠንቲ ብዕቱብ ክሰርሓሉ ኣተሓሳሲባ። ኣብ ምምሕዳር ከባቢ ማይ ዕዳጋ ንኡስ ዞባ ደቀምሓረ ለበዳ ሕማም ዓሶ ንምክልኻል ጎስጓስ ተኻይዱ። ሜዲካል ዳይሬክተር ሆስፒታል ደቀምሓረ ዶክተር ዮሴፍ የማነ ኣብ ዝሃቦ መግለጺ፣ ክራማት ይመጽእ ስለ ዘሎ መልከፍቲ ንምግታእ ህዝቢ ከባቢኡ ብጽሬት ክሕዝ፣ ማይ ዝዓቖረ ጎዳጉዲ ክደፍን፣ ከምኡውን ዝዕደሎ ናምስያ ብግቡእ ክጥቀመሉ ተላብዩ። ሕማም ዓሶ ካብ ግዜ ናብ ግዜ ተጻዋርነት እናጥረየ ይኸይድ ስለ ዘሎ፣ ህዝቢ ኣብ ሜላታት ምክልኻሉ ኣተኪሩ ጥዕንኡ ክሕሉ እውን ብተወሳኺ ኣዘኻኺሩ። ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ብወገኑ፣ ናምስያ ኣብ ግቡእ መዓላ ዘይምውዓልን ጣንጡ ንኽፋረያ ዝሕግዝ ዕቋር ማያት ዘይምድፋንን ካብቲ ክውገድ ዘለዎ ምዃኑ ብምሕባር፣ ህዝቢ ጥንቃቐ ክዘውትር ሓደራ ኢሉ። ኣመሓዳሪ ምምሕዳር ከባቢ ማይ ዕዳጋ መንእሰይ ኣወል ኬር ዓሊ ብወገኑ፣ ካብ ሓሚምካ ሕክምና ተኸላኺልካ ጥዕና ስለ ዝበልጽ፣ ነበርቲ ንዝተዋህቦ ሞያዊ ምኽሪ ብግቡእ ክጥቀምሉ ኣዘኻኺሩ። ዝስዕብ ዜናታት ሃገራት ወጻኢ ዝኸበርኩም ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ኣሜሪካን ህዝባዊት ሪፓብሊክ ቻይናን ኣብ ንሓድሕደን ዝወሰንኦ ቀረጽ ብ115 ሚእታዊት ከጉድልኦ ተሰማሚዐን። እቲ ስምምዕ ሰብ መዚ ክልቲአን ሃገራት ካብ 9 ክሳብ 12 ግንቦት ኣብ ስዊዘርላንዳዊት ከተማ ጄኔቫ ኣብ ዘካየድዎ ዝርርብ እዩ ተበጺሑ። በዚ መሰረት ኣሜሪካ ኣብ ልዕሊ እታዊ ፍርያት ቻይና ወሲናቶ ዝጸንሐት ቀረጽ ናብ 30 ሚእታዊት፣ ቻይና ድማ ኣብ እታዊ ፍርያት ኣሜሪካ ዝወሰነቶ ቀረጽ ድማ ናብ 10 ሚእታዊት ክወርድ እዩ። እዚ ን90 መዓልታት ዝቕጽል ቀረጽ ናይ ምንካይ ስምምዕ ካብ ዝመጽእ 14 ግንቦት ተግባራዊ ከም ዝኸውን ሰብ መዚ ክልቲአን ሃገራት ኣፍሊጦም። ኣሜሪካ ኣብ ልዕሊ ፍርያት ቻይና 145 ሚእታዊት፣ ቻይና ድማ ኣብ ልዕሊ ፍርያት ኣሜሪካ 125 ሚእታዊት ቀረጽ ወሲነን ምጽንሐን ዝፍለጥ እዩ። እቲ ሕድሕዳዊ ስጉምቲ ነቲ ኣብ መንጎ ክልቲአን ሃገራት ዝጸንሐ ንግዳዊ ፍልልያት መሊሱ ኣግፊሕዎ ከም ዝጸንሐ ዝፍለጥ እዩ። ብዘይካዚ እቲ ንግዳዊ ስጉምቲ ንሃገራዊ ንግዳዊ ንጥፈታት ብኣሉታ ጸልይዎ ከም ዝጸንሐ ጸብጻባት የረድኡ። ኲናት ዩክሬን ብዘተ ክዓርፍ ትሰርሕ ከም ዘላ እትገልጽ ኣሜሪካ፣ ነታ ሃገር ተወሳኺ ወተሃደራዊ ደገፍ ከም እትገብረላ ሓቢራ። እዚ ሓድሽ ደገፍ ልዕሊ 100 ጸረ ሚሳይላትን 125 ነዊሕ ዝውንጨፍ ሮኬታትን ዘጠቓለለ ምዃኑ እዩ ዝቃላሕ ዘሎ። ኣሜሪካ ኣብ ማዕድናት ዩክሬን ማዕረ ምቅሊት ክህልዋ ኣብ ስምምዕ ድሕሪ ምብጻሓ፣ ነታ ሃገር እትገብሮ ናይ ኣጽዋር ሓገዝ ከም እትቕጽሎ ምዃና ሓቢራ ምንባራ ዝዝከር እዩ። እዚ ተወሳኺ ደገፍ ኲናት ዩክሬን ብሰላም ንምዕራፍ ኣብ መንጎ ኣሜሪካን ሩስያን ተጀሚሩ ንዘሎ ዲፕሎማስያዊ ጻዕሪ ብኣሉታ ክጸልዎ ከም ዝኽእል እዩ ዝእመት ዘሎ። ኣሜሪካ ኲናት ዩክሬን ኣብ ፈለማ 2022 ካብ ዝውላዕ ንደሓር ኣስታት 130 ቢልዮን ዶላር ዝግመት ወተሃደራውን ፋይናንሳውን ደገፍ ከም ዝገበረትላ ጸብጻባት ይሕብሩ። ሃገራት ኤውሮጳ እውን ናብ ዩክሬን ዝልእኽኦ ወተሃደራዊ ሓገዝ ብዝሰፍሐ መልክዑ ይቕጽልኦ ከም ዘለዋ ዝፍለጥ እዩ። ዕጡቕ ሰልፊ ሰራሕተኛታት ኩርዲስታን ማለት PKK ኣንጻር መንግስቲ ቱርኪ ከካይዶ ዝጸንሐ ዕጥቃዊ ቃልሲ ጠቕሊሉ ደው ከብሎ ምዃኑ ሓቢሮም። መራሕቲ ናይቲ ንልዕሊ 40 ዓመታት ዕጥቃዊ ቃልሲ ዘካየደ ጉጅለ ኣብ ዝሓለፈ ሳለስቲ ኣብ ዘካየድዎ ርክብ እዩ ነዚ ታሪኻዊ ምዃኑ ዝተጠቕሰ ውሳነ ከም ዝወሰደ ዝቃላሕ ዘሎ። ብመሰረት እቲ ውሳነ PKK ዕጥቁ ብምውራድ ኣብ ሰላማዊ ፖለቲካዊ መድያት ቱርኪ ክነጥፍ ምዃኑ ተፈሊጡ ኣሎ። ይኹን እምበር ዕጥቂ ናይ ምውራድ መስርሕ መዓስ ከም ዝጅመር ዛጊት ኣይተሓበረን ዘሎ። ዕጡቕ ሰልፊ ሰራሕተኛታት ኩርዲስታን PKK ዕጥቁ ከውርድ ከም ዝኽእል ኣብ ዝሓለፈ ወርሒ ለካቲት ምእማቱ ዝዝከር እዩ። ካብ 1984 ኣብ መንጎ ሰራዊት ቱርክን እቲ ዕጡቕ ጉጅለን ብዝተኻየደ ግጭት ልዕሊ 40,000 ሰባት ከም እተቐትሉን ሚልዮናት ከም እተበዛበሉን ጸብጻባት የረድኡ። ኣሜሪካን ኢራንን ኣብ ጉዳይ ኒክሌሳዊ መደባት ኢራን ተወሳኺ ዝርርብ ከካይዳ ተረዳዲአን። እዚ ክልታዊ ምርዳእ ትማሊ 11 ግንቦት ኣብ ከተማ መስቀጥ ዖማን ኣብ ዘካየድኦ ናይ ራብዓይ ዙርያ ርክብ ተበጺሑ። እቲ ንልዕሊ 3 ሰዓታት ዝተኻየደ ዝርርብ እወታዊ ውጽኢት ከም ዝነበሮ ዝገለጹ ሚኒስተር ጉዳያት ወጻኢ ኢራን ዓባስ ዒራቕጅን ፍሉይ ልኡኽ ኣሜሪካ ኣብ ማእከላይ ምብራቕ ስቲቭ ዊትኮፍን ኣብ ስምምዕ ክብጻሕ ተኽእሎ ከም ዘሎ ኣሚቶም። ዝቕጽል ዙርያ ዝርርብ ዝካየደሉ ግዜን ቦታን ክግለጽ ምዃኑ ሚኒስተር ጉዳያት ወጻኢ ኢራን ዓባስ ዒራቕጂ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ ገሊጹ ኣሎ። ወከልቲ ኢራንን ኣሜሪካን ብመንጎኘት ዖማን ብ12፣ 19ን 26 ሚያዝያ ኣብ ከተማታት መስቀጥን ሮማን ሰለስተ ዙርያታት ዘይቀጥታዊ ዝርርብ ከም ዘካየዱ ዝዝከር እዩ። እቲ ዝርርባት ፍልልያት ክልቲአን ሃገራት ንምጽባብ እወንታዊ ተራ ከም ዝህልዎ ይእመት። ፍልስጤማዊ ምንቅስቓስ ሓማስ ከም ኣካል ናይቲ ኣብ ወሽመጥ ቃዛ ዝካየድ ዘሎ መጥቃዕትታት እስራኤል ደው ንምባል ምስ ኣሜሪካ ዘካይዶ ዘሎ ዝርርብ ሎሚ 12 ግንቦት እስራኤላዊ ኣሜሪካዊ ጅሆ ናጻ ለቒቑ። መራሒ ምንቅስቓስ ሓማስ ኣብ ዝሃቦ መግለጺ፣ ምፍታሕ ናይቲ ጅሆ ቀዳማይ ስጉምቲ ነቲ ኣብ ቃዛ ምቁራጽ ተኹሲ ንምክያድን ሰብኣዊ ረድኤት ንምእታውን ዝካየድ ዘሎ ዲፕሎማስያዊ ጻዕሪ ምዃኑ ገሊጹ። ብዘይካዚ ምንቅስቓስ ሓማስ ኣብ ናይ መወዳእታ ስምምዕ ንምብጻሕ ምስ እስራኤል ዝርርብ ንምክያድ ድሉው ምዃኑ ኣፍሊጡ ኣሎ። ፕሬዚደንት ኣሜሪካ ዶናልድ ትራምፕ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ፣ ምፍታሕ ናይቲ ጅሆ እወንታዊ ስጉምቲ ንቕድሚት ምዃኑ ብምግላጽ፣ ንኹሎም ኣብቲ ጉዳይ ዝተሳተፉ ምስጋንኡ ገሊጹ። እዚ ከምዚ ኢሉ እንከሎ፣ እስራኤል ካብ ወርሒ ጥቅምቲ 2023 ጀሚራ ኣብ ወሽመጥ ቃዛ ተካይዱ ብዘላ ኣልማሚ ደብዳብ ካብ 77,000 ክሳብ 109,000 ሰባት ከም እተቐትሉ ሓድሽ ዝወጸ መጽናዕቲ ሓቢሩ። ብመሰረት መጽናዕቲ፣ ቁጽሪ ሞት ፍልስጤማውያን ካብቲ ዝግለጽ ዘሎ ብ46 ክሳብ 100 ሚእታዊት ክዛይድ ከም ዝኽእል እዩ ዝግለጽ ዘሎ። ኣብ ዲሞክራሲያዊት ሪፓብሊክ ኮንጎ ንመዓልታት ዝወቅዕ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ልዕሊ 100 ሰባት ከም ዝሞቱ ንሰበ ስልጣን እታ ሃገር ብምጥቃስ ማዕከናት ዜና ኣቃሊሐን። በቲ ተፈጥራዊ ሓደጋ ልዕሊ 28 ሰባት ከም ዝቖሰሉን ሓያሎ ደሃዮም ዝጠፍአ ከም ዘለውን ዝሓበሩ እቶም ሰበ ስልጣን፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ብዘይካዚ ኣማኢት ኣበይቲ ብምዕናውን ኣሽሓት ስድራ ቤታት ብዘይ መጽለሊ ከም ዝተረፋ መንግስታዊ ምንጭታት ሓቢሮም። ብርክት ዝበለ ኣፍላጋት መሊኡ ብምፍሳሱ ነቲ ክሳራታት መሊሱ ከም ዘጋደዶ እዩ ዝግለጽ ዘሎ። ኣብ ዲሞክራሲያዊት ሪፓብሊክ ኮንጎ ሓደጋታት ዕልቕልቕ ክኽሰት ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ኣብ 2023 ብዝተኸስተ ኣብ ታሪኽ እታ ሃገር ዝዓበየ ክሳራ ከም ዘውረደ ዝተገልጸ ተመሳሳሊ ሓደጋ ልዕሊ 400 ሰባት ከም ዝሞቱ የረድኡ። ክሊማዊ ምዝባል ዘስዓቦ ሓደጋታት ዕልቕልቕ ብደረጃ ዓለም እናወሰኸ ይመጽእ ከም ዘሎ ክኢላታት ይገልጹ። ዜናታት ንምዝዛም ቀንዲ ኣርእስተ ዜና ክደግመልኩም። መደባት ጽምብል መበል 34 ዓመት መዓልቲ ናጽነት ከም እተጻፈፈ ኣምባሳደር ዘመደ ተኽለ ሓቢሮም። ባይቶ ዞባ ደቡባዊ ቀይሕ ባሕሪ መበል 21 ምዱብ ኣኼብኡ ኣብ ዓሰብ ኣቃኒዑ። ኣብ ዝሓለፈ 34 ዓመታት ዝተሰርሓ ከዘንቲ ማይ ኣብ ሕርሻዊ ልምዓት ዓቢ ድርኺት ከም ዝፈጠራ ተገሊጹ። ኣሜሪካን ቻይናን ኣብ ንሓድሕደን ዝወሰኖ ቀረጽ ብ115% ከጉድሎ ተሰማሚዐን። ኣሜሪካ ንዩክሬን ተወሳኺ ወተሃደራዊ ደገፍ ከም እትገብረላ ሓቢራ። ዕጡቕ ሰልፊ ሰራሕተኛታት ኩርዲስታን ማለት PKK ኣንጻር ቱርኪ ዘካይዶ ዕጥቃዊ ቃልሲ ደው ከብሎ ወሲኑ። ሓፈሻዊ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓደገኩም ብወገነይ ብሩኽ ምሸት።